ጸጋን ሳይኔ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ጂያኬ እዝጌዮ ነአኮት ሰላም ክቡራት ተከታተልትና እምባርከስ ሕጆን ቀጥልና ምስ ስነጥበባዊት ሩቲ መጺናኩም አለና ኑሩቲ ሰለስተ ሕቶታት ክንሓታ ኢና ንእሽተይ ጻንሒት ከለወና እዩ ማለት እዩ ሩቲ ከመይ ጸኒሕኪ ጽቡቅ እግዚአብሔር ይመስገን ከመይ ጸኒሕ ከመይ አሎ ቅንያት በዓልና ጽነት ከመይ ሓሊፍ ጽቡቅ ጣም ጽቡቅ ጽቡቅ ሩቲ ሓፍትና ፈበና ህያብ ሌላትኒ ተን ህያባት ክበኪ ቅድሚ ተን ህያባት ማሃቤ ግን ሰለስተ ሕቶታት ሌላትንላ ማለት እዩ ተን ሕቶታት ከሓተትኪ ሬዲ ዲኻ ሬዲ ጽቡቅ ሩቲ መጀመርታ ኣብ ዘለኹሞ ኣምላኽ ምሳኹም ይኹን ደቂ ድንግለይ ትብላላ ቴንኪዩ ኮላይ ንዓኺ ብሓፍተይ ይበልለይ ቴንኪዩ ፌቤ ኮላይ ንዓኺ ቀጢለ ሰለስተ ሕቶ ኣለዋኒ ሩተይ ቀዳመይቲ ኣብ ህይወትኪ ኣየናይ ተቐድሚ ሃይማኖትኩም ዶ ወላስ ስነ ጥበብ ኣብ ስነ ጥበብ ኮንኩም ከን ሃይማኖትኩም እንታይ ዓይነት መስዋዕቲ ትከፍልሉ እወ እንድሕር ኮይኑ መልስኺ ካብቲ ትኸፍልሉ ነገር ገለበልኒ ካብ ስነ ጥበብን ሃይማኖትን ኣነ ንሃይማኖት ቀዳምነት ዝሰርሕ ኣነ ሩታ ክኾን ዝገበረንስ በቲ ሃይማኖት ተኸስኪሰ ስለ ዝዓበኹ ማለት እዩ ስነ ጥበብ ብድሕሪ ስነ ጥበብ ከዓ ክስታይ ሞያ እዩ እምበር ማዕረ ምስ ሃይማኖት ዝወዳደር ነገር ኣይኮነን ኣብ ስነ ንሃይማኖት ክሳብ ሕጂ ዝገበር ኩሉ ነገር ግን የለን ብሕጂ ግን ኣብ መስርሕ ግን ኣሎ እንዳሰራሕኩ እዩ ማለት ጽቡቅ ሩቲ ካሊት ሕቶና ማለት ሩቲ ብዙሓት አርቲስት ማዕተብ ዘይብሎም ይሪኦም እየ ንስኻ ኣብ ማዕተብ ዘለካ ኣራእያ ከመይ እዩ ኣብ ሃይማኖትና ማዕተብ ወላና ሓንቲ ደቃ ከማን ካብ ክሳድና ክንፈልያ ኣይተፍቅደልናና ሓንቲ ስራሕከ ማዕተብ ኣውጪኻ እንተ ተዋሃብ ነርክስ ምሰራሕከ ያዶ ማዕተብ ኣውጪ ኣይ ምሰራሕኩን ነይረ ከነውጽኦኻ ሳይፍቅደልና ሃይማኖትና ግን ምሻሎ ሸለልትነት ናትና ይወጽእ ኣይወጽእን ይኺ ጽቡቅ ማዕተብ ዘይብልክ ክሰሪሕ ክትፈልጥ ሮ ብዙሕ ስራሓት ሰሪሕ ኣለሁ እጂ ግን ተኣሪንኪ ይኺ ጽቡቅ ሩቲ ሳልሰይቲ ሕቶና ካብ መጽሓፍ ቅዱስ ብጣዕሚ ትፈትያ ቃል እንታይ እያ ናተይ እዚያ ያ ፍትወይ ናተይ እዩ ኣነ እውን ናተይ እየ ካብ መጽሓፍ ቅዱስ ካብ መጽሓፍ ቅዱስ ንባዕላ ማርያ ደስ ትብለኒ ምሳሌ ከምዚ ክትወዓ ከለኻስ ገለ ነገር ስማዓካ ምሽ ኣነ ድፈትዋ ግን በቲ ክርስቶስ ዝሓበና ሓይሊ ኩሉ ክኽእሎ ትብለ ብጣዕሚ ዝፈትዋ ጥበት ያ ሩቲ ሞ ሰለስተ ሕቶና ዜኔን የቀኒለይ ካብ ልቢ እየ ዘመስግን ኣብ ዘለናዮ ፍቅርን ሰላምን ንኹልና ትብለናላ እሺ ቴንኪዩ ፌ ብሓፍተይ ኣነ እውን ካብ ልቢ እየ ዘመስግነኪ ኣኽቢርኪ ነዚ ህያብ ስለዘዳልኽለይ ቴንኪዩ ፌቢ ወላ ንዓይ ቴንኪዩ ሩቲ ህያባት ክበኪ ቅድሚ ናብቲ ህያባት ማሃበይ ግን ሓንቲ ናተይ ሕቶ ክሓተኪ ሩቲ ሲ ተማሃት ቤተክርስትያንስ ብጣዕሚ እያ ትግደስ ሰሚዐ ቤተክርስትያንስ ተኸይዳ ሓንቲ መዓልቲ ስግድና ኣላ ታብ ሰሙን ኢሎምን እሞ ካብ ቀደም ዲኺ ወላስ ኣብዚ ምስ መፀኺ ኢኺ ሓቂ ዲኸ ወታ ሕቶ ሓቂያ ታዛሓተትክኒ ማለት እዩ ኣብ ሰሙን ክልተ ግዜ ቤተክርስትያን ግድን እየ ዝኸይድ ሓሙስን ሰንበትን ማለት እዩ ሰንበት ግድ ቀንዲ ማለት እዩ ሓሙስ ካኒ ወላ ስእሊ ሃሊኒ ስእሊ ይሰኣልኒ ግድን እየ ቤተክርስትያን ዝኸይድ እዚ ክብለክ ግን ኣብ ዝጀመርኩ ኣይኮነን ካብ ቀደመይ ማለት እዩ ካብ ቆልዓይ ከለኹ ካብ ጓል 7 ዓመት ከለኹ ማለት እዩ ምሳይ ዝዓበየ ማለት እዩ ጽቡቅ ሩቲ እሞነተን ኣብ ከምዚ ወዲ ኣለዋ ወይ ብስራሕ ተዋጠሪ خامش ንስራሕ ኢልካስ እታ ግዜ ካስ ተኸላይኻ ቤተክርስትያን ድግባእ ግዜ ማለት እዩ እንታይ ትብልየ ቀዳምነት ሲን ኣምላኽ ይኽም ዝኽእል ምሻሎ ስራሕካ ከስልጠልካ ኩሉ ነገር ጽቡቕ ከብረልካ ዝኻለስ እግዚአብሔር ኣምላኽ ይምሽ ቀዳምነት ስታ ሓንቲ መዓልቲ ወላስ ንዑ ክትወለካ ይብል ولا سرح هالوكا ولا قالي هالوكاس انا حجي سرح تفليلو لك بقى حمصي يقدري بقى سنبت كان سبيله حمص كان يقدري انا نبع عليه كان بقى
عايسلني كم سلي نعيسس سرحي يا صنعي بقى ناب بيت أملاخ مخال مالتي سلز حانت معلتس ناب أملاخ مخال دريت زعبي تسقى لي زحس روتي حمسة يتسألني خمالتي حمسة يسألني سليتنا حنصنح روتي أمو تنحطنا زينين كيابات كبكي إيش بحنسوتينا نرأي thank you لولي إيشي مبار كبرى تعذبتنا يابات كنا وعينا نحفتنا روتا سلازي تيابات مساكين كتاتاتلو مهتنكم سنة مكتال مباركس كبرات تختاتلتنا هي واتنا متينا لنا نورتي وتحفتي بتعمي قولي هاي انا جمعت ساخت ريال لكي وحدي انا خفت ጸጋን ሳይኔ ወሕይወት ረከብን በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ቺያኬ እዝጌዮ ነአኮት ወኒሴ በስመ አብ ጸጋን ሳይኔ ወሕይወት ረከብን በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ቺያኬ في بحفتي كابل بيزة بس كنا كي بتطعم بكامش كجت يكالكون thank you تبارا كبرات تعذبتنا كم زتريو هي منا نزي مسل ورت حفتنا خفتي خيري بتعمل مرة فتي thank you بكا إن شاء الله ولا خم بس جناس قالت كحجر لي يعني لي روتي زي عدمتي يا ابني كليتون على تنا قال أي اوكي زي أخا بسم الورق انترتينمنت كبر كتيلا سددت الكوميو اوكي يا خليت هي من عملتي قال أوي كتصبر ثانك يو يعني ليه زي خليت هي من روتي كبرات عزبتنا خمس تريو هي واسن روتي حزنا لا دمصنا نزي مسل مالتيو حجون مسكالوت ارتيستون كمتصكمينا ስለዚህ مسكالوت ارتيست حساب زمتصكمون جمير حساب زود تخاتلتنا تكتكوني مهصنكم سناي مكتال ጸጋን ሳይኔ ወሕይወት ረከብን በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ቺያኬ እዝጌዮ ነአኮት ወኒሴ በሃኬ